ሰላም ሰላም ክቡራት ተኸታተልቲ መደብ ሳራ ገብረ ዩቲዩብ ቻነል፣ ሎሚ ድማ ብሓድሽ ግጥሚ ሒዘልኩም መፅእ ኣለኹ። ቅድሚ ሰሙን ኣብ ፌስቡክ ዝዘርጋሕክዋ እዛ ዓለም ናበይ ገጻ ትብል፣ ሕጂ ግና ብኣካል ሒዘልኩም መፅእ ኣለኹ። ንምክትታል ክሳዕ መወዳእታ ምሳና ጽንሑ። ንዘይሰምዑ ክተስምዑ ሼር በልዎ፣ ላይክ፣ ኮመንት፣ ሳብስክራይብ እውን ኣይትረስዑ። ናብታ ግጥሚ ከብለኩም። እዛ ዓለም ናበይ ገጻ? እዛ ዓለም ናበይ ገጻ? ብዓሌት ብቋንቋ ፍጥጫ፣ ብዶብ ብዘርኢ ኣሳቢባ፣ ንኹሉ ማሕበረሰብ ኣናዊጻ። እረ እዛ ዓለም ናበይ ገጻ? እዛ ዓለም ናበይ ገጻ? ብዓሌት ብቋንቋ ፍጥጫ፣ ብዶብ ብዘርኢ ኣሳቢባ፣ ንኹሉ ማሕበረሰብ ኣናዊጻ። እንታይ እዩ ዕላምኡ? ብዘይወዓልዎ ህፃናት ዝጠፍኡ፣ ኣረገውቲ ዝድፍኡ፣ ኣጉባዝ ንኸንቱ ዝወድቁ። ኣረ እንታይ እዩ ዕላምኡ? እቲ ቀደም ዶ ኣይነበረን እዩ እምነት? ዶስ ሕጂ ጠፊኡ ግርህነት? እዎ እቲ ቀደም ዶ ኣይነበረን እዩ እምነት? ዶስ ሕጂ ጠፊኡ ግርህነት? ድንጋፀ ኸ ናበይ ከይዱ? ከይተፈለጠና ዓዲ ቀይሩ፣ ብጭካነ ተባሪሩ፣ ንሕብረተሰብ ኣባህሪሩ። ኣየናይ መንፈስ እዩ ኣሰይ ኣሰይ ዝብል፣ ብጥፍኣት ሓደ ሰብ ዝዕልል፣ ብፍቕሪ ዘይብሉ ዕውልውል፣ ዘይተባህሎ ክብል ዝውዕል? ኣረ ኣየናይ መንፈስ እዩ እሰይ እሰይ ዝብል፣ ብጥፍኣት ሓደ ሰብ ዝዕልል፣ ፍቕሪ ዘይብሉ ዕውልውል፣ ዘይተባህሎ ክብል ዝውዕል? እስከ ነስተውዕል፣ ንሰላም ንማህለል፣ ንዘምር ንዘምር መዝሙር ሰላም፣ ንወግን እወ ምስ መስፍን ሰላም። ኣይንህለል ደድሕሪ ዓለም፣ ኣይንህለል ኣይንጉየ ደድሕሪ ዓለም። እንተሎና ናይ ኣምላኽ ዘርኢ፣ ሕብሪ ቆርበት ዘይፈሊ፣ ብሓደ ዝጥምት ቋንቋ ዘርኢ፣ ንኹሉ ዝሓሊ ህይወት ከፋሊ፣ እወ ንኹሉ ዝሓሊ ከም ክርስቶስ ህይወቱ ከፋሊ፣ ንስዓቦ እምበር ኣይንፈላሊ። ኣይንተሃወኽ፣ ንዛረቦ ይሃልዎ ዕሊ፣ ብምሕረት ብፍቕሪ ናብራና ክንኣሊ። ሕብረት ንግበር ምስ ጎይታ ብግሊ፣ እወ ሕብረት ንግበር ምስ ጎይታ ብግሊ። ሰላም ነበስር፣ ሰላም ንሕለም፣ ጽልኢ ዋጋ የብሉን። ስድራ ቤታት ኣይንበታትን፣ ቃላትና ከም ድላይና ኣይንበታትን፣ ኣብዛ ምድሪ ከይንብተን። ሰላም ንግበር፣ ንሰላም ንሕለም፣ ጽልኢ ዋጋ የብሉን። ስድራ ቤታት ኣይንበታትን፣ ቃላትና ከም ድላይና ኣይንበታትን፣ ኣብዛ ምድሪ ከይንበታተን። ማቴዎስ 5 ጥቕሲ 9፣ ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ኣምላኽ ናይ ሰላም ኣምላኽ ብሰላሙ ይሓልወና። ጎይታ ይባርኩም። ምሳኹም ዝጸናሕኩ ሳራ ገብረ ስላሴ። ተባረኹ።